فنوير تي في عبد مكتال تركوبو زخبركم تعزبتنا كمي تمسيو ساعة شعات آخلون لو محامس عصوت وحامش حملة زي تدالو زيناتات وشتون وطان كقرب لكم تدالي لهم كسافة سامن مكتالكم بغبر زعد من صام تصنحن ميكايل حارقو فلما قم بكأنت وتاتو فيلم بريزيدنت إسياس أفوركي لومي ورقة إسراع عصرت وحرام بصادرها تقبلوا كوليج حريشة حامل مالو 397 تمهارو بقداماي ديجرين دبلومانا مريقو لومي بستقبر مرمراتات 35 زيقاتات بكورونا فيروس ملكافون كرقاقتون كله 7 كرتن دما تفانو أبزيناتات وصاي عطو قجلة طالبان تقيدهم زلو عبالاتهم زلققون 3 سوارح توكسيكو كارسكم زغلاميتو أب جرمن بحركاتات سعلغلغ أب سبن نبرتون كبير كساراتات وريدو أب أرجنتينا بكورونا فيروس نايزو موتو تغلى الله سواد قصري لعلى حريمية الشيح بتسيحو زرزر زينا بريزيدنت إسياس أفوركي لومي ورقة سرح عصرتو حرق قوم تنكسا أستنا باسادرات تقبلهم غازتنيا شام تولد زدالو صبصاب يسعب بريزيدنت إسياس أفوركي لومي حاموس عصرت حموشت حملة ورقة سرح عصرت حد أمباسادرات تقبلهم أبتي أب مقبلي أغايش دندن زتخايد سنسرعات ورقة سرحهم زركبوك قومتي أمباسادرات أب إرترا كوينهم زتشمو أمباسادر هزباويت ريبوبليك تشاينا تشايجي أمباسادر ريبوبليك إيطاليا ماركو مانشيني أمباسادر ريبوبليك فرنسا مورييل سوريت كمون أوهاريت تكالات ودحورات هاجرات أب إرترا أماكوبي سانديوم بزيكم أمباسادرات جابان ريبوبليك كوريا ريبوبليك تنزانيا كونفدريشن سويز نكسنت نيزرلاندس ريبوبليك زيمبابوين نكسنت نروينون كم تنقسقستي أمباسادرات ورق السرحم نبريزيدنت إسياس أفوركي أركيبهم أبتي سنسرعات اتوم أمباسادرات زمدنا هاجراتهم مس إيرترا نمدل دالن أبستفل عليه مديات زقبر متحقاز نمدنفعن كم سرحو قاليتهم أمباسادر هزباويت ريبوبليك تشاينا تشايجي نيرينا بزهابو قال إيرتران تشاينان عميق تاريخاوي زمدنان حونتاو متحقازن كم زلون بمتكاس مس بريزيدنت إسياس أفوركي زكايدو أبزي دلدل سرت زتو كورزته نتسنح زمدنا زدرع مخانو قاليتهم نوانا صحفي حبرات هاجرات أب إيرترا وكيله كسرح مزازي حابن يسمع عن زبلت أو هاريت تكالات ودو حبرات هاجرات أب إيرترا أما كوبي ساند بوغنا حق أنيا مشارختي رأي لمعات إيرترا خوينا خمت تعيي الرقاقيتام نابي كالزينا متنسقرم كوليج حريشة حمل مالولومي أبزا كايرو مبل عصوت وربعتس نسرعات ممرقتا 56 ميتا ديك أنسي زركبهم 397 تمهارو بغداماي ديجرين دبلوما نامريهم غازت انيا برهاس فا بملكع تصبصام زدالو تحستو أريب عبدو كوليج حريشة حمل مالو لو مع 15 حملة بزكايدو نقطعتات مكلخال كوفيد 10 شعاتب قمت زأتوا قرطو مبل 14 ناي ممرقتا سنسرعات بتشعات عودتات زمهارون بتغلالا 327 تمهارو مالت 263 بقداماي ديجري 264 دما بدبلوما أمريغو تمرقتي بعودتات حرشة وقطبة سنفلتات حرشة سنفلتات زراتي سنفلتات أتكلتن فرتاتن هبت مريتن أكبابن حلوات عنا بغلي حلوات عنا أنسا حرشة مهندسنا هبت بحر سنفلتات مقبن بايوتكنولوجينيم تمرتهم زازيمام دين كوليج حرشة حمل مالو بروفيسور ولد أملاخ أرأياب زسمعو قال علامانايت كوليج بحرشة وسنفلتات بقوع حيل سب مفراي أب حرشاوي سنفلتات زاتو كرم مرمرات بمكياد متأن مهرتب متأنن عينتن معباي كمون حرشة مخري مهابن تكنولوجي حرشة ناب حرستوت مسجار مخانو بمتكاس أبز مدايزي زي النعاق أبركتو يقبر كم زلو قليتوم ناي كوفيد بروتوكول ممرحان بمختال ناي كوليج حالفتن وسنات ممهرانن أو تساتفولو بمانزا وي فيرتشوال مرقات تمهارو أبز زلو كوينوم كم زمرقو يقبر الله رأيي ناي كوليج حرشة حمل مارو بحرشة سنفلتات بلوز مأكل كوينو بقعاز زلو حيل سب مفراي إيو
ፕሮፌሰር ወልደ አምላኽ አስዒቡ ናይ ሓልዋ ጥዕና እንስሳ 4 ዓመት ናይ ዲግሪ ፕሮግራም ናብ 6 ዓመት ክብ ምባል ብዶክተር ሕክምና እንስሳ ክምርቑ ምእንቲ ካሪክለም ተዳልዩን ጸዲቑን እቲ ፕሮግራም ተጀሚሩ ከም ዘሎ ብሪሆም እቲ ናይ 4 ዓመት ዲግሪ ፕሮግራም ናይ ሓልዋ ጥዕና እንስሳ ዝነበረ ናብ 6 ዓመት ክብ ብምባል ብዶክተር ሕክምና እንስሳ ክምርቑ ምእንቲ ካሪክለም ተዳልዩ ጸዲቑ ካብ ቀዳማይ ሰመስተር 2021 ጀሚሩ ሓደስቲ ናይ ካልኣይ ዓመት ተምሃሮ ተቐቢሉ እቲ ፕሮግራም ተጀሚሩ ኣሎ ኣብ መወዳእታ ድማ ተመረቕትን ዝቐሰምዎ ፍልጠትን ክእለትን ኣብ ስራሕ ዓለም ንሕርሻዊ ምዕባለ ክሰርሑሉን ፍልጠቶም ክድርዑ ጻዕሮም ክሕይሉን ተላብዮም ኮሌጅ ሕርሻ ሓመልማሎ ንጥፈታቱ ካብ ዝጅምር 5472 ተምሃሮ ብዝተፈላለየ ዓውድታት ሕርሻ ኣመሪቑሎ ሓበሬታ ካብ ሚኒስትሪ ጥዕና ሎሚ 15 ሓምለ ኣብ ሞሸቢ ማእከላት ዞባታት ማእከል ዓንሰባ ሰሜናዊ ቀይሕ ባሕርን ጋሽ ባርካን ብዝተገብረ ናይ ላቦራቶሪ ምርመራታት 35 ዜጋታት ብኮሮና ቫይረስ ምልካፎም ተረጋጊጹሎም ካብዚኦም 12 ኣብ ኣስመራ ዞባ ማእከል 12 ኣብ ከረን ዞባ ዓንሰባ 6 ኣብ ባፅዕ ዞባ ሰሜናዊ ቀይሕ ባሕሪ ከምኡውን 5 ኣብ ዞባ ጋሽ ባርካ ማለት 4 ኣብ ዓሊ ግድር ሓደ ድማ ኣብ ሃይኮታት ወሺቦም ዝጸንሑ እዚ ከምዚ ንኮላ ሆስፒታላት ዞባ ደቡብ ተዓቂቦም ዘደሊ ክንክን ክግበረሎም ዝጸንሑ 72 ዜጋታት ሓውዮም ተፋንዮም ኣለዉ በዚ መሰረት ጠቕላላ ቁፅሪ ብኮሮና ቫይረስ ዝተለፉ ዜጋታት ክሳብ ሎሚ 6382 በፂሕሎ 6020 ካብዚኦም ሓውዮም ዝተፋንዉ 30 ብሞት ዝተፈልዩ 332 ድማ ገና ኣብ ሆስፒታላት ተዓቂቦም ዝርከቡ እዮም ሚኒስትሪ ጥዕና 15 ሓምለ 2021 ኣብ ዞባ ማእከል ሓያል ጻዕርን ሓምላይ ወፍሪ ብዝብል ቴማ ዝተበገሰ ወፍሪ ምግራብን ምፍዋስ ማይ ኩዕታትን ምዕዋት ብዝወፀ 1 ሚልዮን ፍልስታር ናይ ምትካል ውጥን ብ1314 ሓምለ ሰፊሕ ወፈራታት ተኻይዱ እታ ብከባቢታት ቤት ገርግሽ ከባቢ ባለኔክን ማይሱርዋን ዝተሰላሰለ መደብ ምድላው ገዳጉድን ምትካል ፍልስታትን ከም ዘጠቃልል ወኪል ኤሪና ሓቢሩ ኣብ ኩባንያ ኣስመራ ፍላወርስ ሓላፊ ፕሮጀክት ማይሱርዋ አቶ ሱሌማን መሐመድ ኔሪና ብዛሃባ ሓበሬታ ካብ 2008 ናትሒዞም ቀጻሊ ናይ ምግራብ ንጥፈታት ከካይዱ ምጽንሖም ካብቲ ዝተተኽለ ድማ እቲ 80 ሚእታዊት ከም ጸደቐ ብምጥቃስ ካብዚ ብዝተቐስመ ተመክሮ ሎም ዓመት ብሰፍሐ ክቕጽልዎ ምዃኖም ገሊጹ ኣብ ከባቢ ቤት ገርግሽ ብዝተኻየደ ማእቶታዊ ስራሕ ድማ ኣባላት ኩባንያ ህንጻ ሳዋ ኣሳት 3000 ፈልስታት ኣባላት ኩባንያ ህንጻ ሰገን ድማ 6000 ፈልስታት ከም ዝተኸሉ ክፍለጥ ተኻይሉሎም ኣብ ዞባ ማእከል ኣብዚ ወቕቲ ክራማት ብወፍሪ ተማሃሮ ንልምዓት ጉጅለታት ህግደፍ ኩባንያታት ህንጻ ማሕበራት ገድልን ህዝብን ልዕሊ 1 ሚልዮን ፈልስታት ክትከል ተዳልዩ ከም ዘሎ ካብ በዓል ስልጣን ኣግራብ እንስሳን ዘገዳምን ዝተረኽበ ሓበሬታ የነጽሩ ብተመሳሳሊ ሃገራዊ ወፍሪ ምግራብን ምፍዋስ ማይ ኩዕታትን ምዕዋት ኣብ ንኡስ ዞባ ደቀም ሓረ ሰፊሕ ወፈራታት ይካየድ ከም ዘሎ ወኪል ኤሪና ሓቢሩ በዚ መሰረት ኣባላት ማሕበራት ምትሕጋዝ ተጋደልቲ ነበር ክፍላተ ሰራዊት 52 85 16 61 96 ከምኡውን ኣባላት ማእከላይ እዚ ኣብ ፓርክ ሰማዕታት ከተማ ደቀም ሓረ ልዕሊ 700 ፈልስታት ተኺሎም ኣብቲ ማእቶት ዝተሳተፉ 85 ገዳይም ተጋደልቲ እቲ መደብ ምስ ምጅማር ክራማት ብምትግባሩ ዝሓሸ ናይ ምጽዳዕ ዕድል ከም ዝህልዎ ብምጥቃስ ኣብ መደባት ምግራብ ንዝረአ ዘሎ ዕዙዝ ተሳትፎ ሞጊሶም ንፈልስታት ዝኸውን ጎዳጉዲ ኣቐዲሙ ተዳልዩ ምጽንሑ ንድማዕነት ናይቲ ወፍሪ ሓጋዝ ምንባሩ ዝጠቐሰ ሓላፊ ምምሕዳርን ፋይናንስን ዞባ ደቀም ሓረ ኣቶ ግርማይ እሴት ተመሳሳሊ ንጥፈታት ክድፋኣሉ ኣዘኻኺሩ ኣብ ከተማ ድባርዋ ንወነንትን ስራሕተኛታትን ወሃብቲ ኣገልግሎት ትካላት ኣብ ሕጋጋትን መምርሒታትን ስራሕ ዘተኮራ ዝተምሮ ብዕለት 12 ሓምለ ተዋሂቡ ወኪል ኣዛዚ መደበር ፖሊስ ድባርዋ ኣቶ ብእምነት ክብሮም ኣብ ዝሃቦ ሓበሬታ ንዓማዊል ስሩዕ ኣገልግሎት ኣብ ዝህበሉ መምርሒታት ላዕለዋይ ሓይሊ ዕማም ምክልኻል በዳ ኮሮና ቫይረስ ብምልኣት ከተግብሩ ተላብዩ ሓሓሊፍካ ዝረአ ንሕጊ ዝጥሕስ ተግባራት መክቲ ክግበረሉ ጠቒሱ ድማ ወነንቲ ትካላት ጥንቁቃት ክኾኑን ብንቕሓት ክሳተፉን ኣዘኻኺሩ
ሓላፊት ሕግን ስርዓትን ከተማ ድባርዋ ወይዘሮ ንግስቲ ተስፋ ሚካኤል ቦገና ካብ ሕጊ ወጻኢ ንዝሰርሓ ትካላት ካብ መጠንቀቕታ ክሳብ ናይ መቕጻዕቲ ስጉምቲ ይውሰደለን ከም ዘሎ ብምጥቃስ ጽሬት ክሕሎን ስሉጥነት ኣገልግሎት ክወሓዝን ጸዊዖም ክቡራት ዓዘብና ድሕሪ ዝሓጻር መሰጋገሪ ናግራዊ ዜናታት ሒዘኩም ለሶክሜ ንምክትታልኩም ክትቅጽሉ ደጊመ ብኽብሪ ዕድም ዜናው መሰናዶ ኤርቲቪ ናቕጽለ ክቡራት ዓዘብቲ ስለምክትታልኩም ኣዚና ነመስግን ዜና ወጻኢ ዕጡቕ ጉጅለ ጣሊባን ብመንግስቲ ኣፍጋኒስታን ተቐይዶም ዘለዉ ኣባላቱ ዝልቀቑ ንሰለስተ ኣዋርሕ ተኽሲ ከቋርጽ ከም ዝኽእል ኣሚቶም እቲ ዕጡቕ ጉጅለ ብውሕዱ 7,000 ኣባላቱ ተኣሲሮም ከም ዘለዉ እዩ ዝገልጽ ይኹን እምበር መንግስቲ ኣፍጋኒስታን ነቲ ካብ ጣሊባን ዝቐረበሉ ጠለብ ዛጊድ ምላሽ ኣይሃበሉን ዘሎ መንግስቲ ኣፍጋኒስታን ኣቐዲሙ ዝለቐቖም ልዕሊ 5,000 ኣባላት ጣሊባን ዳግማይ ኣንጻሩ ከም ዝዓጠቑ እዩ ዝኸስስ እዚ ከምዚ ኢሉ እንከሎ ሰራዊት ኣፍጋኒስታን ብ14 ሓምለ ኣብ ትሕቲ ጣሊባን ዝኣተወ ምስ ፓኪስታን ዘዳወብ ስትራቴጂካዊ ከባቢታት ከም ዝመለሶ ይግለጽ ኣሎ ኣብ ልዕሊ ሰራዊት መንግስቲ ላዕለዋይ ኢድ ሒዙ ከም ዘሎ ዝግለጽ ጣሊባን ግና ነቲ መግለጺ ነጺጉ ኣሎ ኣብ መንጎ ሰራዊት መንግስትን ጣሊባንን ዝካየድ ዘሎ ውግእ ነቲ ብሰንኪ ግዳማዊ ምትእትታው ዝተፈጥረ ጸጥታዊ ወጥሪ መሊሱ የጋድዶ ከም ዘሎ ናይ ቀረባ ተዓዘብቲ የረዱ ንጣሊባን ምድምሳስ ብዝብል ዕላማ ካብ 2001 ኣብ ኣፍጋኒስታን ዝካየድ ዘሎ ግዳማዊ ወታደራዊ ምትእትታው ቀንዲ ጠንቂ ናይዚ ተፈጢሩ ዘሎ ኩሉ መድያዊ ቅልውላው ምዃኑ ይጥቀስ ኣብ ጀርመን ሎም 15 ሓምለ ብሓደጋታት ዕለቕለቕ ኣብ ሰብን ንብረትን ከቢድ ክሳራታት ወሪዱ ብሰንኪቲ ኣብ ማእከላይን ምዕራባውን ሸነኽቲ ሃገር ዝተኸስተ ባህርያዊ ሓደጋ ብውሕዱ 50 ሰባት ክሞቱ ከለዉ ልዕሊ 70 ደሃዮም ጠፊኡ ከም ዘሎ ተቓሊሑሎ ብዘይካዚ በቲ ሓደጋ ኣብ ትሕተ ቅርጺ ብቐሊል ዘይግመት ዕንወት ከም ዝወረደ ተገሊጹ መንግስቲ ጀርመን ብሰንኪቲ ሓደጋ ኣብቲ ከባቢ ህፁፅ ናይ እዋን ሓደጋ ድንጋገ ኣውጅሎ ሰራሕተኛታት ምድሓን ህይወት ጀርመን ደሃዮም ጠፊኡ ንዘሎ ግዳያት ንምድሓን ሰፊሕ ስርሒት የካይዱ ከም ዘለውን ተፈሊጡ ኣብ ኣርጀንቲና ብሰንኪ ለበዳ ኮሮና ቫይረስ ናይ ዝሞቱ ጠቕላላ ሰባት ቁጽሪ ልዕሊ 100,000 ከም ዝበጽሐ ጸብጻባት ጥዕና ሓቢሮም በዚ ድማ ኣርጀንቲና ካብ ላቲን ኣሜሪካ ልዕሊ 100,000 ዝሞትዋ ሓምሽቲ ሃገር ኮይናላ ብዘይካዚ ኣብታ ሃገር በቲ ቫይረስ ናይ ዝተለኽፉ ሰባት ቁጽሪ ናብ ልዕሊ 4.7 ሚልዮን ከም ዝደየበ ተገሊጹ እዚ ከምዚ ኢሉ እንከሎ ኣብ ኣርጀንቲና መጠን ሓድሽ መልከፍቲ እናወሰኸ ይመጽእ ብምህላው ቁጽሪ ሞታት ክዛይድ ከም ዝኽእል ኪላታት ጥዕና ይእምቱለው ብደረጃ ዓለም ብሰንኪ ሓድሽ ጅር ኮሮና ቫይረስ ናሃሪ መልከፍትን ሞትን ክብ ከም ዝበለ ጸብጻባት ይረዱ ኣብዚ እዋን እዚ ጠቕላላ መጠን መልከፍቲ ኣስታት 190 ሚልዮን ክበጽሕ እንከሎ መጠን ሞት ድማ ናብ ልዕሊ 4 ሚልዮን ደይብሎ ፈረንሳ ብምዕራብ ኣፍሪቃ ዞባ ሳሕል ኣንጻር ሽበራ ከተካይዶን ዝጸንሐት ወታደራዊ ስርሒታት ኣብ ቀዳማይ ረብዒ 2022 ከተቋርጾ ምዃና ኣፍሊጣ ዝርዝር ምኽንያት ናይቲ ስጉምቲ እኳ እንተዘይተሓበረ ኣብቲ ስርሒ ዝነጥፍ ሰራዊት ሃገሩ ክሰሓብ ምዃኑ ፕሬዚደንት ኢማኑኤል ማክሮን ብ14 ሓምለ ገሊጹ እንተኾነ ግና ፈረንሳ ኣብቲ ዞባ ብስልጠና ዝነጥፍ ኣሃዱ ክህልዋ ምዃኑ ሓቢራላ ሓያሎ ካብ ኣባላት ሰራዊታ ብመጥቃዕቲ ዝኸሰረት ፈረንሳ ካልኦት መሻርቲ ሃገራት ሰራዊተን ናብቲ ዞባ ክልእኻ ክትጽውዕ ምጽናሓ ጸብጻባት ይጠቕሱ ፈረንሳ ሽበራ ንምግታእ ብዝብል ዕላማ ኣብ ዞባ ሳሕል ብሓፈሻ ማለት ድማ ብፍላይ ልዕሊ 5,000 ወታደራት ኣዋፊራ ከም ዘላ ይፍለጥ ይኹን እምበር እቲ ሰራዊት ኣብ ጸጥታ ናይቲ ዞባ ዘምጽኦ እወታዊ ለውጢ ከም ዘየለ ምስቲ ከባቢ ቅርበት ዘለዎም ወገናት ይሕብሩ ጸጥታ ዞባ ምዕራብ ኣፍሪቃ ኣብቲ ከባቢ ድሕሪ ዝተገብረ ግዳማዊ ወታደራዊ ምትእትታው መሊሱ ከም ዝገደደ እዩ ዝግለጽ መንግስቲ ሪፐብሊክ ደቡብ ኣፍሪቃ ህዝባዊ ናዕቢ ንምግታን ዝዋፈሮም ኣባላት ሰራዊት ናብ 25,000 ከብሎም ምዃኑ ኣፍሊጡ እቲ መንግስቲ ነዚ ስጉምቲ እዚ ዝወስድ ዘሎ ፕሬዚደንት ነበር ጃኮብ ዙማ ኣብ ትሕቲ ቀይዲ ድሕሪ ምእታው ዝተወልዐ ህዝባዊ ናዕቢ ናብ ዝለዓለ ደረጃ ዓሪጉ ኣብ ዘለወሉ እዋን እዩ
ብሰንኪቲ ሰሙን ሓሊፉ ዘሎ ናዕቢ ብውሕዱ 80 ሰባት ክቕተሉ እንከለዉ ኣማይት ከም ዝቆሰሉ ኣሸሓት ድማ ኣብ ትሕቲ ቀይዲ ከም ዝኣተው ጸብጻባት ይጠቕሱ ብዘይካዚ ኣብ ልዕሊ ትካላት ዝጀመረ ዝምታን ዕንወትን ብዝሰፍሐ መልክዑ ከም ዝቐጸለ ናይ ቀረባ ተዓዘብቲ ሓቢሮም ብሰንኪቲ ተርእዮ ኣብ ሓያሎ ከተማታት ናይታ ሃገር ሕፅረት መሰረታውያን ጠለባት ብሓፈሻ ምግብን ነዳድን ድማ ብፍላይ ተኸሲቱ ከም ዘሎ ይቃልሓሎ እቲ ናዕቢ ኣብ ሓፂር እዋን ምስ ዘይቋርጽ ሰብኣውን ዋታውን ክሳራታት ብተዓጻጻፊ ከይዛይድ ሓያሎ ወገናት ስጋቶም ይገልጹ ኣለዉ ናይ መወዳእታ ዜና ኣባል ሃገራት ኤውሮጳዊ ሕብረት ክሳብ 2050 ንመጠን ተፋበከልቲ ጋዛት ናብ ዜሮ ንምውራድ ክሰርሓ ተሰማሚዐን ብዘይካዚ እተን ሃገራት ክሳብ 2030 ንመጠን ናይቶም ጋዛት ብ55 ሚእታዊት ከጉድላ ተሰማሚዐን ከም ዘለዋ እውን ኣፍሊጠን ኣለዋ ነቲ ስምዕ ንምትግባር ኣብ ነዳዲ ዝውሰን መጠን ቀረጽ ክዛይድ ምስ ግዜ ድማ መሸጣ ነዳዲ ከቋርጽ መደብ ከም ዘሎ ሰመዚ እተን ሃገራት ብ14 ሓምለ ገሊጾም ይኹን እምበር እቲ መደብ ኣብ እዋኑ ክትግበር ዘሎ ተኽእሎ ጸቢብ ምዃኑ ኪላታት ቁጠባ ኤውሮጳ ብኣግኡ ግምታቶም ይህቡ ኣለዉ ክሊማዊ ምምዝባል ንምግታእ ኣብ 2015 ዝተበጽሐ ኣህጉራዊ ስምዕ ዛጊድ ክትግበር ብዘይምኻሉ ኪላታት ኣከባቢ ቁጥዖኦም ይገልጹ ምህላዎም ይፍለጥ ሳዕቤናት ክሊማዊ ምምዝባል በብእዋኑ እናባእሰ ይመጽእ ብምህላው ክሳራታቱ ንምንካይ ሃገራት ክጽዕታን ዕቱብ ስጉምታት ክወስዳን ከም ዝግባእ ድማ ብተደጋጋሚ ክመኽሩ ጸኒሖም እዮም ዜናው መሰናዶና ንምዛም ኣርስታ ዜና ክደግመልኩም ፕሬዚደንት ኢሳያስ አፈወርቂ ሎሚ ወረቐት ስራሕ 11 ኣምባሳደራት ተቐቢሉ ኮሌጅ ሕርሻ ሓመልማሎ 327 ተማሃሮ በቐዳማይ ዲግሪ ዲፕሎማን ኣመሪቖም ሎሚ ብዝተገብረ ምርመራታት 35 ዜጋታት ብኮሮና ቫይረስ ምልካፎም ክረጋገጹ እንከሎ 72 ድማ ተፋንዮም ዕጡቕ ጉጅለ ጣሊባን ተቐይዶም ዘለዉ ኣባላቶም ዝልቀቑን 3 ኣዋርሕ ተኽሲ ክቋርጽ ከም ዝኽእል ኣሚቱ ኣብ ጀርመን ብሓደጋታት ዕለቕልቕ ኣብ ሰብን ንብረትን ከቢድ ክሳራታት ወሪዱ ኣብ ኣርጀንቲና ብኮሮና ቫይረስ ናይ ዝሞቱ ጠቕላላ ሰባት ቁፅሪ ልዕሊ 100,000 በፂሑ ክቡራት ተዓዘብቲ ነዚ ሰዓት ዝተዳለወ ዜና መሰናዶ ኣብዚ ይፍጸም ስለምክትታልኩም ኣዝየ መስግን ተኸታታሊ ፊልም ማይጨሎም መበል 83 ክፋል ስዒባ ትቕርብ መደብያ ክትከውን ስለምክትታልኩም ደጊማ ኣዝየ መስግን ብወገነይ ግን ሰላም